ቤዛዊተ ዓለም ሰአሊተ ምህረት መዝገበ ብርሃን የበላይ ሰብ እመቤት አቁራሪተ መዓት ወለት እንቋዕ ናብ እመቤታችን አዴና ቅድስት ድንግል ማርያም በዓለ ልደታ ብሰላም አብጽሐና አብጽሐኩም። እመቤታችን ቅድስት ድንግል ማርያም ጸገምና ትፍትሐልና፣ ሓሳብ ልብና ተስምረልና፣ ገዛና፣ ህይወትና፣ ሃገርና፣ ስደትና ትባርኽ። እመቤታችን ንዓይ አደያ ሎሚ ዝተወለድኩላ ዕለት እያ። እመቤታችን አንቲ ውእቱ ተስፋሁ ለአዳም አመ ይሰደድ እምገነት። አዳም ካብ ገነት ክስደድ ከሎ ተስፋኡ ዝነበረት ተስፋ ናይ ኩላትና እያ። በትረ አሮን ናይ እመቤታችን ስማ ካብ መዓር ካብ መግቢ ካብ ኣብዚ ኩሉ ዓለም ዘሎ ዝምቅር እዩ። እመቤታችን ፀዊዑ ዝሓፈረ መን እዩ? ኩላኩም ኣብ ኮመንት አሜን አሜን በሉ።